ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ምድሓንና ንግለጽ ዝብል እዩ። ምድሓንና ንግለጽ፣ ምግላጽ ምድሓን ዝብል ክንርኢ ኢና ሎሚ። መጽሓፍ ቅዱስ ፊልጲ ምዕራፍ 2 ከምዚ ይብል፣ ካብ ጥቕሲ 12፣ ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብር ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሐ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩምዎ ብፍርሃትን ራዕድን ምድሓንኩም ፈጽሙ። እዛ ምድሓንኩም ፈጽሙ ትብል ዘላ ቃል ዘይተፈጸመ ምድሓን ስለ ዘለና ኣይኮነን። ኣብቲ ትኽክለኛ ቋንቋ ግን ምድሓንኩም ፈጽሙ ኣይኮነትን ትብል። Work out your own salvation እያ ትብል። Work out your own salvation። ርኢኹም፣ ኣብ ውሽጥና ዝተፈጸመ ምድሓን ኣለና። ኣብ ውሽጥና ዝተቐመጠ ምድሓን ኣለና። ምኽንያቱ ንክርስቶስ ምስ ኣመንና ፍጹም ዝኾነ ነገር ኣብ ውሽጥና ኣትዩ እዩ። ነገር ግን ነዚ ኣብ ውሽጢ ኣትዩ ዘሎ ነገር ኣብ ህይወትኩም ንኽግለጽ ግን work out your own salvation፣ ስርሑ። ሓደ ስራሕ ስርሑ። ናይ ምንታይ ስራሕ ክንሰርሕ? ነቲ ኦሬዲ ዝተቐበልኩሞ ነገር ዝግለጸሉ መንገዲ ሓዙ። ምኽንያቱ ምድሓንና ውሽጥና ኣሎ ማለት፣ እቲ ፍጹም ዝኾነ ህይወት ኣብ ውሽጥና ኣትዩ እዩ ማለት፣ እግዚኣብሔር ባሪኹና እዩ ማለት፣ በቃ እሱ ስለ ዝባረኸና እቲ በረኸት ባዕሉ ክግለጽ ኢልና ስቕ ኣይንብልን ኢና። ኖ፣ ንሕና ድማ ክንከዶ ዘለና ጎደና ኣሎ። ካልእ ይትረፍ ካብቲ ሓደ ምድሓንና ዝግለጸሉ፣ እቲ ኣብ ውሽጥና ዘሎ ህይወት ተገሊጹ ንኹሉ ናብራና ዝቆጻጸረሉ መንገዲ ኣፍና እዩ። ኣፍና እዩ። ምኽንያቱ ብኣፍና ትኽክለኛ ዝኾኑ ቃላት ደጋጊምና ክንዛረብ ከለና፣ ንኣብነት ብክርስቶስ ብሩኽ ዝኾነ ህይወት ኣለና፣ ኣነ ብእኡ ብሩኽ እየ፣ ኣብ በረኸት ጥራሕ እየ ዝመላለስ ክንብል ከለና፣ ኣብ ውሽጥና ዘሎ ፍጹም በረኸት ኣምላኽ ንደጋዊ ነገራትና ብበረኸት ከጥለቕልቖ ይጅምር። ብዙሓት ክርስትያናት ሽግርና ምድሓንና ስለ ዘይንገልጽ እዩ። ስለ ዘይደሓንና ኣይኮነን፣ ድሒንና ኢና። ፍጹም ህይወት ኣብ ውሽጥና ኣለና፣ ውዱእ ስራሕ ኣብ ውሽጥና ኣለና። ነገር ግን ነቲ ዝተወደአ ስራሕ ንደገ ተገሊጹ ንደጋዊ ነገራትና ክቆጻጸር ግን እቲ መገዲ ኣይንሕዞን ኢና። ብምሕዳስ ሓሳብና እንዳተለወጥና፣ ቃሉ ሜዲቴሽን እንዳገበርና፣ እቲ ሜዲቴት ዝገበርናዮ ድማ ብኣፍና እንዳኣወጅና፣ ነቲ ኣብ ውሽጥና ዘሎ ዝደሓነ ህይወት፣ ነቲ ኣብ ውሽጥና ዘሎ ሓድሽ ፍጥረት ንደገ እንዳተገልጸ ኢንፌክቲቭ ዝኾነ ናይ ክርስትና ህይወት ክህልወና ፍቓድ ኣምላኽ እዩ። ስለዚ ምድሓንና ክንገልጽ ኣብ መዓልታዊ ህይወትና የድልየና እዩ። እቲ ዝደሓንናዮ ህይወት ክረአ፣ ክግለጽ፣ ሻይን ክንገብር ኣብ ናብራና ፍቓድ ኣምላኽ እዩ። ምኽንያቱ ጎይታ ዘይሃበናን ኣብ ውሽጥና ዘይፈጸሞን ነገር የለን። መጽሓፍ ቅዱስ ክዛረብ ከሎ ከምዚ ይብል፣ ካልኣይ ጴጥሮስ፣ ካልኣይ መልእኽቲ ጴጥሮስ ምዕራፍ 1። ካልኣይ መልእኽቲ ጴጥሮስ ምዕራፍ 1 ጥቕሲ 3። ሃሌሉያ። እቲ ብፍልጠት ክብሩን ደግነቱን ዝጸውዐና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ርኢኹም፣ ኩሉ ካብ ዝህበና፣ እግዚኣብሔር ንፍርሃቱ ዝኸውን ንኣምላኻዊ ነገር ኩሉ ካብ ሃበና፣ ንሕና ድማ ነቲ ኩሉ ዝተዋሃብናዮ እንዳገለጽናዮ ኣብ ህይወት ክንነብር ከኣ ናትና ግደ እዩ። ሓወይ ሓፍተይ፣ እግዚኣብሔር ዘይሃበኩም ነገር የለን። ኣምላኽ ዘይሃበኪ ነገር የለን። ጽሑፍ ክዛረብ ከሎ ኩሉ ናትኩም እዩ ዝብል። ነገር ግን ነዚ ኩሉ ናትኪ ዝኾነ ግን ግለጽዮ። ምድሓንኪ ግለጽዮ። ናይ ውሽጢ ህይወትኪ ግለጽዮ። ይሲ እቲ ሓድሽ ፍጥረት ይገለጽ። ነቲ ዝረአ ህይወትኪ ይቆጻጸሮ። እቲ ኣብ ውሽጥኺ ዘሎ ክብሪ፣ ኣብ ውሽጥኺ ዘሎ ፈውሲ፣ ኣብ ውሽጥኺ ዘሎ በረኸት እንዳተገልጸ ንጥዕናኺ፣ ንኣካላትኪ፣ ንህይወትኪ ብኹሉ መንገዲ ፕሮስፐር ዝኾነ ላይፍ፣ ብልጹግ ዝኾነ ህይወት ክንነብር ናይ ኣምላኽ ፍቓድ እዩ። ርኢኹም ኣሕዋት፣ እንተ ደኣ ብልጹግ ዝኾነ ናብራ ክህልወና ንደሊ ኮይንና፣ ነቲ ብልጹግ ዝኾነ ናይ ውሽጢ ህይወትና ንግለጾ። ምግላጽ ንዕኡ ንመሃር። ብዙሓት ክርስትያናት ሽግርና ነቲ ዝኾንናዮ ምግላጽ ስለ ዘይንፈልጥ እዩ። ከመይ ጌርና ከም ንገልጾ ስለ ንስሕቶ እዩ። እምበር ከማና ክቡር፣ ከማና ብሩኽ፣ ከማና ብልጹግ የለን። ምኽንያቱ ኩሉ ኣብ ህይወት ዘድልየና ዘበለ እግዚኣብሔር ሂቡና እዩ። ምድሓንና ብክርስቶስ ተፈጺሙልና እዩ። ኣብ ውሽጥና ፍጹም ናይ ላዕሊ ህይወት ኣቲና እዩ። ብውሽጥና ብሩኻት ኢና። ኣብቲ መንፈሳዊ ዓለም ብክርስቶስ ብሩኻት ኢና። ነገር ግን እቲ ዝኾንክዮ እንተተረኣኹሉ እዩ ጥቕሚ ዘለዎ። እቲ ዝኾንካዮ እንተተረኣኻሉ፣ እንተስተማቐርካዮ እዩ ጽቡቕ። ነገር ግን እቲ ዘለናዮን ዝኾንናዮን ብክርስቶስ ኣብ መንፈስና ዘሎ ሓቂ ንኹሉ እንትናና ንነፍስና ኸበልጽጋ፣ ቀጺሉ ድማ ንስጋና ንናብራና ከበልጽግ ይግባእ እዩ። የሱስ ክርስቶስ ንዘለኣለም ጎይታ እዩ። ስለዚ ብዙሕ ክርስትያናት ብመንፈሶም ብልጹጋት እዮም፣ ኣብ ነፍሶም ግን ብልጹጋት ኣይኮነን። ይሲ ኣብ ነፍሶም ብልጹግ ዝኾነ ኣተሓሳስባ ስለ ዘይሕዙ፣ ድሩት ዝኾነ ኣተሓሳስባ ስለ ዘለዎም፣ ነቲ በልጺጎምሉ ዘለዉ ናይ ውሽጢ ህይወቶም ዝምጥን ኣተሓሳስባ ስለ ዘይብሎም ይዓጽውዎ፣ ይዓክትዎ። ሎሚ ግን ንበራበር፣ ኣነን ንስኹምን ብክርስቶስ ዝደሓና ናይ ውሽጢ ፍጻምን ብልጽግናን በረኸትን ዘለና ምድሓንና ንግለጾ፣ ንግለጾ። እቲ ናይ ውሽጢ ነገርና ንደገ ተገሊጹ ንደጋዊ ነገራትና ክትንክፍ ነፍቅደሉ። ካብ ውሽጢ ንደገ ክግለጽ ግን ሓሳብክን ኣፍክን ጥራሕ ይደድሊ። እንተ ደኣ ብምሕዳስ ሓሳብና ተለዊጥና፣ ቃሉ ከነሰላስል እንተ ደኣ ጀሚርና፣ እቲ ደሰላሰልናዮ ቃል ነቲ ዝኾንናዮ ንደገ ክገልጾ ክጅምር እዩ። ሃሌሉያ። ስለዚ ምድሓንና ንግለጽ እምበር ዘይተፈጸመ ምድሓን ስለ ዘለና ኣይኮነን። ኩልና ከምዚ ኢልና ንኣውጅ፣ ኣነ ብክርስቶስ ተባሪኸ እየ። ኣነ ብክርስቶስ ድሒነ እየ። ምድሓነይ ሓቂ እዩ። ምድሓነይ ፍጹም እዩ። ናይ ዘለኣለም ህይወት ኣባይ ትነብር ኣላ። ናይ ዘለኣለም ህይወት ኣባይ ትነብር ኣላ። ኣነ ሓድሽ ፍጥረት እየ። In Jesus name. ኣሜን። ኣምላኽ ባርኽኩም። እግዚኣብሔር ብነገር ኩሉ ምሳኹም እዩ። ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ሰባት፣ በዛ መዓልቲ እዚኣ ጎይታ ኣብ ህይወትኩም የድልየኩም እዩ። ሓድሽ ህይወት ክትቅበሉ ንጎይታ ወሲንኩም ሎም ተቐበልዎ። እቶም ዝወሰንኩም ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ጎይታይ፣ መድሓኒየይ፣ ኣምላኸይ እዩ። ካብዛ ሰዓት ብክርስቶስ ብምእማነይ ሓድሽ ፍጥረት፣ ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ። ኣሜን። ኣምላኽ ይባርኽኩም።